በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። እመብርሃን ኣደይ ኣንደበት ኩንኒ። ሰላም ልዑል እግዚኣብሔር ኣምላኽ ምስ ኩላትኩም ይኹን። ከመይ ውዒልኩም? ኣነ ልዑል እግዚኣብሔር ኣምላኽ ይመስገን ሰናይ ውዒለ። ከምቲ ኣነ ሰናይ ዝወዓልክዎ ድማ ሰናይ ውዒልኩም ክትኮኑ በዓልቲ ሙሉእ ተስፋ እየ። ናይ ሎማዓንቲ ሓፂር ዛንታና ድማ ከብድኻ ዝበልዕ ሓቀኛ ዛንታ ዘይትወልድ በቕሊ እየ። ምስቲ ኣዝየ ዘፍቅሮ ወዲ ኣዳም ኣብ ፍቕሪ 3 ዓመትን 4 ወርሕን ዝኸውን ጌርና። ንሱ ንዓይ ኩለንተናይ እዩ። ብቓል ኪዳን ተመርዒና ኣብ ሓዳር ኣብ ፍቕሪ ድማ ን4 ዓመትን 9 ወርሕን ጌርና ኣለና። ጠቕላላ 8 ዓመትን ወርሕን ጌርና ኣለና ኣብ ፍቕሪ። ኣዳመይ ንዓይ ወርሒ እዩ። ኣብ ዙርያኡ ክንዲ ከዋኽብቲ ዝበዝሑን ዝጽብቑን ኣወዳት ኣለዉ። የግዳስ ኩሎም ተኣኪቦም ክንድኡ ክመጹ ኣይኽእሉን እዮም። ከምቲ ከዋኽብቲ ተኣኪበን ድምቀተን ክንዲ ወርሒ ዘይመጻ፣ ንሶም ተኣኪቦም ድማ ክንዲ ወርሐይ ክንዲ ኣዳመይ ኣይመጹን እዮም። እዚ ማለት ኣዳመይ ንዓይ ወርሐይ እዩ። የግዳስ ህይወት ብኹሉ መኣዝና ምልእቲ ንኸይትኸውን ግዲ ኮይኑ ኣብ መንጎና ሓደ ዓብዪ ጸገም ኣሎ። ግና ኸኣ ንዓና ዘይጸገመና ንስድራናን ቤተሰብናን ጸጊምዎም። ወለድና ደኣ እንተኾኑ ንኣድጊ ዘይከበዶ ንመጽዓን ከበዶ ይብሉ። ኣነ ናይ ውላድ ጸገም ኣለኒ። ኣብ ሓዳር 4 ዓመትን 9 ወርሕን ጌርና ኣለና። ክሳብ ሕጂ ውሉድ ክንረክብ ኣይከኣልናን። ብኸምዚ ምኽንያት ድማ ወለዱ ኮኑ ቤተሰቡ እንዳ ወዲ መግቢ ትሰርሕ ደኣ ሰራሕተኛ ዘይተምጽእ፣ ክዳን ትሓጽብ ደኣ ሰራሕተኛ ዘይተምጽእ። ንሕና እኮ ትወልደልካን ትዝምደልካን ሰብ ኮይና ደቂ ሰባት ክተምጽኣልካ ኢና ኢልና ኣመርዒናካ እናበሉ ለይትን ቀትርን ምሕላፍ ከሊኦሞ። ማንም ወላዲ ድሕሪ መርዓ ናይ ውላዱ ውሉድ እዩ ዝጽበ። ትጽቢቶም ማዕረ ክንደይ ምዃኑ ክብደቱ ይረኣየኒ ይርድአኒ እዩ። የግዳስ ንሱ ብዘይ ብኣይ ኣነ ድማ ብዘይ ብኡ ተፈላሊኻ ምንባር ማለት ኣብ ግዜ ለይቲ ብዘይ ወርሒ ምንቅስቓስ ማለት እዩ። ጸልማት ህይወት ካብ ቤተሰብ ሓሊፉ እቶም ዝምነዎ የዕሩኽቱ ዝነበሩ እውን እንተኾኑ ዘይትወልደልካ እንተኾይና ደኣ ፍትሓያ እዮም ዝብልዎ። ንሱ ግን ከምዚ ፈትሐንን እንተረኺብና ንርከብ እንተዘይረኺብና ድማ ኣይንርከብ መናብርተይ እያ በለ እናበለ እዩ ዘቕብጾም። ሕሉፍ ሓሊፍዎም ወለዱ ብፍላይ ድማ ኣቦኡ ዘረባይ እንተዘይሰሚዕኻ ካልኣይ እንተዘየመርዕየካ እቲ ንመርዓኻ ዝሓሰብክዎ መስተስከርየይ ክትገብሮ ኢኻ እናበሉ ንልቢ ዝሰብር ቃላት ተዛረብዎ። ንሱ ግን ሕጂ እውን እንተኾነ ባባ ትርጉም ቃል ኪዳን ትምህረና ከም ዘይነበርካ ንምንታይ ሕጂ ከምዚ ትብል ኣለኻ እንተበሎ ቃል ኪዳን ብዘይ ውሉድ እንታይ እዩ ክዓብስ እናበለ ኣባጨወሉ። ኣዲኡ ማለት ሓማተይ ሓደ መዓልቲ ንልበይ ዝሰብር ቃል እያ ተዛሪባትኒ። ብዙሕ ግዜ ዝተፈላለዩ ቃላት ተውርደለይ እኳ እንተነበረት ናይታ መዓልቲ እቲኣ ግን ፍልይቲ ዘይትሃስስ በሰላ ዝገደፈትለይ እያ። እታ ቃል ድማ ነዚ ዝስዕብ ነበረት። ዘይትወልድ በቕሊ፣ ዘይትወልድ በቕሊ ክንምግበክን ክንከድነክን ኢና ኢልና ኣይኮናን ኣምጺናኪ፣ ክትወልድልና እዩ። ስለዚ ብቕልጡፍ ወልድና ትገድፍልና። የሕዋት ግን ንምንታይ ኢና ሕማቕ ቃላት ንዛረብ? ሓፍትና ውላድ ትጸልእ ዶ ይመስለኩም? ወይ ድማ ብምርጫ ዶ ይመስለኩም? ሓንቲ ቃል ክህበኩም እየ። መልሓስ ዓጽሚ የብላን፣ የግዳስ ዓጽሚ ትሰብር እያ። በጃኹም ካብ ሕማቕ ዘረባ ንቆጠብ። ዘይትወልድ በቕሊ እየ እናበለት በዚ ድማ ውሽጣ ተጎድአት። ናይ ሎሚ ሓጺር ዛንታና ኣብዚ ይፍጸም።